على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله صلى الله عليه وسلم. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ከምቲ ኣቐዲመ ዝሓለፈ እዋን ዝገለጽክዎ፣ ኣድማዒት ስድራ ቤት ኩሉ ግዜ መሰረት ናይ ሓደ ኣድማዒ ዝኾነ ሕብረተሰብ እያ። ኣድማዒት ስድራ ቤት ከምቲ ዝሓለፈ ዝገለጽክዎ ማለት እዩ፣ ኣብ ቫልዩ ተሞርኪሳ እያ ትናቢ ደቃ ኢልና ነርና። ኦኬ፣ እዚ ኸኣ ምስቲ ኣቦታትና ዝብልዎ ምሳሌ፣ ካብ ጉይ ምውዓል ክሳድ ምሓዝ ዝብል፣ ጽቡቕ ማለት ዓቢ ክቡር ዝኾነ ኣስተምህሮ ወይ ከኣ መምርሒ፣ ምስኡ ዝኸይድ ኣገባብ እዩ ማለት እዩ። ብቫልዩስ ወይ ከኣ ብቫልዩ ተሞርኪስካ ምንባይ ደቅኻ ካብ ጉይ ምውዓል ክሳድ ምሓዝ ማለት እዩ። ኣብቲ ቀንዲ ምትኳር ማለት እዩ። ጠብዓን ኣብቲ ዝሓለፈ እዋን፣ ኣብ ዝሓለፈ ኣስተምህሮ ብዛዕባ ኣብ ቫልዩ ተመርኪስካ ምንባይ ኢልና ነርና። ኦኬ፣ ግን ንሕና ከም ወለዲ፣ ከም ኣናበይቲ፣ ከም ዓበይቲ ኣቆልዑት፣ ሓንቲ ቫልዩ እኽልቲ ይኮነትን። ኦኬ፣ ሶ ተወሳኺ ቫልዩስ ከድልዩና እዮም። ያ፣ ብኸምኡ እንታይ እያ ንብል? ኣድማዒት ስድራ ቤት ኣብ ቫልዩስ ዝተመርኮሰ ናይ ምንባይ ኣገባብ እዩ ዘለዋ ኢልና ንኣምን ማለት እዩ። ኦኬ፣ ሶ ከምቲ ዝበልናዮ ራሕማ፣ ኣብ ደቅኻ ራሕማ ንኸተስፍን ሓንቲ ቫልዩ እያ እዚኣ። ኦኬ፣ ካልእ ተወሰኽቲ ቫልዩስ ከዓ ከድልዩና እዮም። ኦኬ፣ ከም ንኣብነት፣ ደቅና ተሓባበርቲ ፍርያት ክኾኑ፣ ኣብ ነብሶም ዝምርኮሱ፣ ኣብ ነብሶም፣ ብርእሶም ዝሓድሩ ሰባት ክኾኑልና ንደሊ። ከምኡ እውን፣ ማለት ኣብ ህይወቶም፣ ሓገዝቲ፣ ተኸናኸንቲ ናይ ካልኦት፣ ኣብ ህይወቶም ተዓወትቲ፣ ኣብ ናይ ትምህርታዊ ደረጃ ይኹን ኣብ ዝተፈላለየ ነገራት፣ ማለት፣ ዕዉታት ኮይኖም ክነብሩ ብዙሕ ዓይነት ቫልዩስ ክህልዉና ይኽእሉ እዮም። ኦኬ፣ ግን እቲ ቀንዲ ኣረዳድኣ ወይ ከዓ እቲ ቀንዲ ሓሳብ ኣብዚ ማለት ኣነ ከሕልፎ ዝደለኹ እንታይ እዩ? ወለዲ ኩሉ ግዜ፣ ማለት ኣክንዲ ጉይ ምውዓል ክሳድ ምሓዝ ካብ ዝበልናዮ፣ እቲ ቀንዲ ኢሎም ዝርእይዎ፣ እቲ ዝበለጸ ኢሎም ዝርእይዎ ነገር ኣብኡ ከተኩሩ እዩ እቲ ወሳኒ። ኦኬ፣ ሶ ሕጂ እቲኦም ቫልዩስ ሓሙሽተ ክኾኑ ክእሉ እዮም፣ ሸውዓተ ክኾኑ፣ መምክን ትሽዓተ እውን ክኾኑ ክእሉ እዮም። መሪጽና ዝረኸብናዮም ቫልዩስ እዚኦም እዮም፣ ማለት ኣብ ደቅና ክሰፍኑ ንደልዮም፣ ኣብ ደቅና ክስረጹ ንደልዮም ነገራት እዚኦም እዮም ኢልና ኣሚንና፣ ኣብኡ ንኸነተኩር ማለት እዩ። ኦኬ፣ እቲ ካሊእ ቫልዩስ፣ እቲ ካሊእ ነገራት፣ እቲ ካሊእ ኣሎ፣ ብዙሕ ክህሉ ይኽእል እዩ። ማለት ካብ መጠን ንላዕሊ ብዙሕ ቫልዩስ እዩ ዘሎ። ኦኬ፣ ሶ፣ ንሕና ግን ከም ወለዲ ዓቕምና፣ ኣብ ውሑድ ኣተኪርና ክንጓዓዝ ከለና ኢና ኣድማዕቲ ክንከውን ንኽእል። ኦኬ፣ ኣብ ብዙሕ ፋሕ ዝበለ ነገራት እንድሕር ኣተኪርና፣ እቲ ውፅኢት ናትና፣ እቲ ፍርያት ናትና፣ ኣድማዕነትና ላዕሊ ክኸውን ኣይክእልን እዩ። በዚ ምኽንያት እዚ ኢና ኸዓ መሪፅና፣ ብእዋኑ መሪፅና ኣብአን ከነተኩረለን ንኽእል ወይ ከዓ ንደሊ ነገራት ክህልዋና ኣገዳሲ ኢልና ንሪኦ ዘለና። ኦኬ፣ እቲ ካልእ ሸለል ምባል ዘይኮነ፣ እንታይ ደኣ ኣበይ ኢና ሞር ከነተኩር እያ እታ ሕቶ። ናይ ቫልዩስ ሕቶታት እንታይ እዩ? ወለዲ ወይ ከዓ ስድራ ቤት ኣበየኖት ቫልዩስ እያ ሞር ከተተኩር? ኣይነ ኣብሊፃ ትሪኦ፣ ኣዝዩ ብሊፅ ማለት ብዙሕ እዩ ፅቡቕ ዘሎ ኣብ ዓለም። ኦኬ፣ ምትሕብባር ፅቡቕ እዩ፣ ኣብ ርእስኻ ምሙርካስ ከዓ ፅቡቕ እዩ፣ ክልቲኡ ፅቡቕ እዩ። ኦኬ፣ ሶ ሕጂ ካብዝን ክልቲአን ግን ከም ክመርፅን ከብልፅን ክኽእል ኣለኒ። ኩሉ ሓደ ዓይነት ገይረ ክሪኦ ፅቡቕ ኣይኮነን። ኦኬ፣ ሶ ሕጂ ንበል መሰለን እዛ ስድራ ቤት እዚኣ ሓሙሽተ መሪፃ ኣላ፣ ሓሙሽተ ቫልዩስ። እዘን ሓሙሽተ ቫልዩስ ንጎኒ ይኮኑን ዝስርዑ፣ እንታይ ደኣ ካብ ላዕሊ ንታሕቲ እዮም ዝስርዑ። እንታይ ማለት እዩ እዚ? ካብዞም ሓሙሽተ ሓንትላ ዝበለፀት፣ ኦኬ፣ እታ ዝዓበየት፣ እታ ቀንዲ፣ ትሕቲኣ ከዓ ካልኣይትላ፣ ሳልሰይቲ፣ ከምኡ ኢልና ንሰርዖም ማለት እዩ። እዚኦም እቲኦም ቫልዩስ ናትና ተባሂሎም ኣብ ኩሉ ስራሓትና፣ ኣብ ኩሉ ተግባራትና፣ ኣብ ኩሉ ስጉምትታትና፣ ኣብ ኩሉ ቴክኒክ ንጥቀሙ፣ ኣብ ኩሉ ኣገባብ ንጥቀሙ ክንፀባረቑ እዮም ማለት እዩ። ፅቡቕ። ሶ ሕጂ ማለት ሕቶታት ኣሎ ምስ ዝተኣሳሰረ። ኦኬ፣ ቀዳማይ ሕቶ እንታይ እዩ? ከምቲ ብቀዳማይ ዝረኣናዮ ራሕማ እንድሕር ኢልና ከም ቫልዩ ናትና ንዑ ኢልና እንድሕር ንሰርሓ ኣለና ኣሎ ኣብ መገድና ወይ ከዓ ከሰናኽለና ዝኽእል ነገራት ኣሎ። እሱ እንታይ ኢልና ብቀዳማይ ኣብዚ ዝሓለፈ ማለት እዩ፣ ሶሪ፣ መሰለን ናይ ምእራም ጉዳያት ምስቲ ቫልዩ ክጋራጮ እናቕርቡ ክእል እዩ እሞ መፍትሒ ከዓ ክንረኽበሉ ኣለና። ኦኬ፣ ምስ ዝኾነ ቫልዩስ ከምኡ ደኣምሰሉ ከጓንፉ እዮም። ያ፣ ሶ ሕጂ ንዕኦም እንዳፈለጥካ ቀዲምካ ኢኻ ትጓዓዝ ማለት እዩ። ኦኬ፣ ካብ ምግራህ፣ ካብ ሃንደበት መፂን ትብል ኖ፣ ኣቐዲምካ ክትሓትት ኣለካ ነብስኻ። እዚኣ ቫልዩ እዚኣ እንታይ ፀገማት ከጓንፋ ኣኽእላ፣ እንታይ ምሕሳብ፣ ናይ ምሕሳብ ጉዳይ እዩ ማለት እዩ። ኦኬ፣ ሓሲብና ንረክብ ንኽእል ኢና። ኦኬ፣ ካልኣይ ሕቶ ከዓ ቫልዩስ መን እዮም ደውፅዎ? መን እዩ ደውፅኣልኩም? ሕጂ መሰለን ሰብኣይን ሰበይትን ወይ ኣደን ኣቦን፣ ኣቦ ድዩ ደውፅኦ ነቲ ቫልዩስ? እሱ ድዩ ዝመርፆ ወይስ ኣደ? መን እያ ትመርፆ? እዚ ኣብዚ ሕጂ ከም ሕቶ ቀርብ ክእል እንዲ፣ እዚ ግን ንሕና እንታይ ኢና ንብል? ክልቲኦም እዮም ከውፅዎ ዘለዎም። እንድሕር ደኣ ክልቲኦም ወላድን ወላዲትን ብሓንሳብ ኮይኖም ሰሪሖም ቫልዩ ናቶም መሪፆም፣ ሽዑ እቲ ኣድማዕነት ላዕሊ ዝኸውን ማለት እዩ። ኦኬ፣ ሶ ኣቦ ንበይኑ እንድሕር ደኣ ናቱ ቫልዩስ ኣለዎ፣ ኣደ ናታ ቫልዩስ። ሶ ሕጂ ኣብቲ ናይ ምንባይ ፀገማት ክጓነፍ እዩ። ሌሽ? ምክንያቱ ናይ ምስናይ ጉዳይ ኣገዳሲ ስለ ዝኾነ ኣብ ምንባይ ደቅና ተሳኒና ብሓንሳብ ኮይና ክንሰርሕ ኣገዳሲ እዩ። ኦኬ፣ ሽዑ ኢና ከዓ ኣድማዕነትና ላዕሊ ዝኸውን። ወኢላ ድሕር ብዙሕ ፍልልያት ነርኢ ኮይና እቶም ደቅና እውን ክጥቀሙሉ ክእሉ እዮም እዚታት። ኦኬ፣ ምስ ኣቦኦም ካልእ፣ ምስ ኣዲኦም ካልእ ክኾኑ እዮም። ያ፣ ግን ከምኡ ፅቡቕ ኣይኮነን። ኩሉ ግዜ ወላድን ወላዲትን ብሓንሳብ ኮይኖም ክሰርሑ እዩ ዝግባእ። ጠብዓን ኣብቲ ኩነታት፣ ኣብቲ ህሉው ኩነታት ንድሕር ደኣ ተመሊስና ብዛዕባ ቫልዩስ ወላ ንሕና እቲኦም ማለት ኣቦ ንበይኑ ከማን ምምክን ቫልዩስ የብሉ ንኸውን፣ ማለት ኣይሓሰበሉ ንኸውን እዚ ጉዳያት እዚ። ኦኬ፣ ግን ክንሓስበሉ ኣለና፣ ወሳኒ እዩ። ኦኬ፣ እቲ ናይ መጨረሽታ ክንበፅሖ ዘለና እንድሕር ደይ ንፈልጦ ኮይንና፣ እንድሕር ንዕኡ ማለት ከም ኩሉ ግዜ ምሳና ከም ዝኸይድ፣ ማለት ኣብ ኩሉ ስራሕና፣ ኣብ ኩሉ ኣገባብና ከነስርሓሉ ደይ ንኽእል ኮይና፣ እዚ ሓደ ካብ ፀገማት ክኸውን ይኽእል እዩ ማለት እዩ። ስለዚ ክልቴና ኢና። ጠይብ፣ ሃል እቲ ሞር ምሁር ዝኾነ ድዩ ደውፅኦን እቲ ቫልዩስ ወይስ ከማን ክልቲኦም ኮን? ኣብዚ እውን እዚ ኣገዳሲ ሕቶታት እንድዩ፣ ፅቡቅ እዩ ከምዚ ጌርካ ክትሓትት። ወሳኒ ግን እቲኦም ኣብ ስድራ ቤት ሰብኣይን ሰበይትን ወይ ኣደን ኣቦን እቲ ምሁርን እቲ ዘይምሁርን ብሓንሳብ ኮይኖም ደውፅዎ ነገር እዩ እዚ። ኦኬ፣ ምሁራት ንበይኖም ዝውስኖ ወይ ከዓ ምሁር ሰብ ጥራሕ ኣይኮነን ደውፅኦ እዚ። ዘይተማህረ ሰብ ከማን ድልየት ኣለዎ። ንደቁ ዝበለፀ ክፈልጠሎም ይኽእል እዩ። ዋይ ኖት ያኒ? ሶ ክልቴና ተሓባቢርና ኢና። ብልዓክስ መምክን ከማን እቲ ምሁር ሰብ ናይ ካልእ ሰባት ክቐድሕ፣ ናይ ካልኦት ህዝቢ ስለ ክወስድ ዝደሊ፣ ምናልባት ኣብኡ ደየድሊ ወይ ከዓ ምስኡ ዘይከይድ ቫልዩስ ከማን ክመርፅ ይኽእል እዩ። ሶ ሕጂ ናይ ምሁርን ደይ ምሁርን ጉዳይ የለን ኣብዚ። ኩላትና ሰብ ኣደን ኣቦን ብሓንሳብ ኮይኖም ብዘየገድስ መን እዩ ምስቲ ቆልዓ ብብዝሒ ዝውዕል፣ መን እዩ ሞር ድሓልየሉ፣ ከምኡ ዘይኮነ ኩላትና ብሓንሳብ ኮይና ከነውፅኦ ዘለና ነገር እዩ ማለት እዩ። ኩሉ ግዜ ቫልዩስ ኣብ ህይወት ደቅና ወይ ከዓ ኣብ ህይወትና ናሕኑ ማለትኦም ንመርፆም ቫልዩስ መበገሲኦም እቲ ማለት ካበይ ኢና ንወስዶ እንድሕር ኢልና ሓሲብና ወይ ከዓ ሓቲትና ቀንዲ ብዚ ግደ ዝፃወት እምነትና ኢና። ማለት እቲ እምነትና ብዙሕ ቫልዩስ እዩ ዝህበና። ኦኬ፣ ዲንና ብዙሕ ቫልዩስ ይህበና። ኦኬ፣ ብተወሳኺ ከዓ እቲ ህሉው ኩነታት፣ እቲ ዘለናዮ ሃገር፣ እቲ ዘለናዮ ሕብረተሰብ እውን እንታይ እዩ ካብኡ ዝመፅእ ሓደጋታት እንታይ ኢልና ሓቲትና፣ እንታይ እዩ ድፍርሕ ኣሎ ኣብዚ ሕብረተሰብ እንዳበልና ካብኡ እውን ንዕኡ ድሰማማዕ ቫልዩስ ከማን ክንፈጥር ንግደድ ማለት እዩ። ብካልእ ኣዘራርባ ኣብ ዓድና ናይ ምትሕብባር ሕቶታት ማለት እቲ ህዝቢ እቲ ቫልዩ ኣለዎ ኣብቲ ሕብረተሰብ፣ ግን ኣብ ካልእ ሕብረተሰብ ተኸይደ ምትሕብባር ደይኣምንሉ ወይ ከዓ ብዙሕ ደይግደስሉ ተኮይኖም ኣብኡ ሞር ምትኳር ከድልየኒ እዩ። ኣብ ናይ ምትሕብባር፣ ኣብ ደቀይ ናይ ምትሕብባር ያኒ ቫልዩስ ከስፍን ክፅዕር ኣለኒ ማለት እዩ። ንዑ ቀዳምነት ወይ ከዓ ኣብሊፀ ከርእዮ እየ እዚ ጉዳይ እዚ። ኦኬ፣ ሶ እቲ እምነተይ ዓብዪ ግደ ይፃወት ኣብዚ። ምስኡ ከዓ እቲ ዘለኽዎ ሕብረተሰብ፣ እቲ ዘለኽዎ ኩነታት እውን ወሳኒ ማለት እዩ። ሶ ሕጂ ካብተን ኣብነታት ገሊፀን ከም ኣንድ ኣምሰላ ኣብ ህይወትኩም መሪፅኩም ማለት ኣቦን ኣደን መሪፆም ከምዚ ንቡር ከም ገዝኦም ክርእይዎ ኣለዎም። ማለት ገዛና ፅቡቅ ኢና ንፈልጦ። ኦኬ፣ ኣየሸግረናን እዩ። ኩሉ ፈይጥና ኢና፣ ኣለላሊና ኢና፣ እቲ ኩሉ እንታይ እዩ። ሶ እቲ ቫልዩስ ናትና ከዓ ከምዚ ጌርና ክንሪኦ ኣለና። ማለት ከም ገዛና፣ ከም ናትና ኩሉ ግዜ ኣብ ህይወትና ክረኣይ ኣለዎ፣ ኣብ ደቅና ምእንታን ክሰፍን እንሻኣላህ። ኦኬ፣ ሶ ሕጂ ብዛዕባ ቫልዩ ጥራሕ ዘይኮኑስ እንታይ ደኣ ኣብ ቫልዩስ ዝተመርኮሰ ምንባይ ኣተናቢ ኣድማዒ ስድራ ቤት ኣብቲ ዝመፅእ ዘሎ እንሻኣላህ ካልእ ኣርእስቲ ምስ ዝኸይድ ሒዘልኩም ክመፅእ እየ። ስጋዕ ዓባ ንራኸብ፣ ብሰላም ይራኽበና። ሰላም ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.